መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ብሩኽ ሰንበት ይግበረልኩም ክቡራት ተኸታተልትና፣ ከመይ ትውዕሉ? ትማሊ ስርዓት ብልጽግና ብወገን ምዕራብ ትግራይ ኣብ ልዕለይ ኲናት ከፊቱ ዝበለ ህወሓት ብዛዕባ እቲ ኲናት ተወሳኺ ሓበሬታ ይኹን መብርሂ ካብ ምሃብ ተቖጢቡ ኣሎ። ማእከላይ መንግስቲ ኢትዮጵያ ብወገኑ ክሳብ ነዚ መደብ ዝሰራሕናሉ ደቂቕ ኣብ ጉዳይ እቲ ትማሊ ተወሊዑ ዝተባህለ ኲናት ብወግዒ ዝኾነ ንህዝቢ ዘውፅኦ መግለጺ የለን። እቲ ናይ ኲናት ተረኽቦ ተዓባቢጡ ክኸይድ ዝተደልየሉ ምኽንያት ከኣ ምስጢር ኮይኑ ኣሎ። ህወሓት ንምዕባሌታት እቲ ኲናት ዝምልከት መንግስቲ ትግራይ በብእዋኑ ሓበሬታ ክህብ ከም ዝኾነ ኣብቲ ናይ ትማሊ ዘውፅኦ መግለጺኡ ሓቢሩ ነይሩ። ብልጽግና በቶም ክልተ ምስኡ ዝሰርሑ ተጋሩ ማለት ጌታቸውን ዶክተር ኣብርሃም በላይን ኣቢሉ ኣብ ፌስቡክ ሓፀርቲ ጽሑፋት ካብ ምልጣፍ ወጻኢ ኣፈይ ኣፍላም ትኹን ኢሉ ስቕታ መሪጹ ኣሎ። እዚ ስቕታ እዚ ግን ፖለቲካዊ ትርጉም ክወሃቦ ዝኽእል ስቕታ እዩ። ኣብይ ኣሕመድ ትማሊ ነዚ ዓቢ ርእስቲ ገዲፉ ብዛዕባ ምርጫ ኣብ ክልል ኣምሓራ ዘሎ ኩነታትን ካልእን ዝትንትን ሰፊሕ ቃለ መሕትት ከካይድ ኣምስዩ። እቲ ብወገን ትግራይ ዝነበረ ብሰበር ዜና ዝመጸ ረስኒ ዝተሓወሶ ውዑይ ፖለቲካዊ ምዕባለ እውን ምስ ሓደረ ዝሓሒሉ ኣሎ። ኣብቲ ኲናት ዝተኻየደሉ ሸረሪና ዝተባህለ ከባቢ ብሓቂ እንታይ እዩ ተፈጺሙ? ብዘይካቶም ኣብኡ ዝተሳተፉ ካልእ ብዛዕባ እቲ ኩነታት ብደቂቕ ዝፈልጥ ኣካል የለን። ዝተታሕዘ መሬት ኣሎ ድዩ? ግዳይ ሞትን መቑሰልትን ዝኾኑ ወተሃደራት ክንደይ ይበጽሕ? ብነጻ ኣካል ክረጋገጽ ኣይከኣለን። እቲ ሓበሬታ ዕፍን ዝበለ እዩ። እቲ ዝተጀመረ ኲናት ኣብዚ እዋን እዚ ይቕጽል ኣሎ ድዩ ዋላስ ውልዕ ኢሉ ዝጠፍአ ሓጺር ኲናት እዩ ነይሩ? ብኽልቲኦም ወገናት ዝተዋህበ መግለጺ የለን። ብማዕከናት ዜና ዝኸይድ ዘሎ ፕሮፓጋንዳዊ መደባት ግን ገና ይቕጽል ኣሎ። ኣብ ኢትዮጵያ ዝውላዕ ኲናት ብተዘዋዋሪ ኢድ ናይ ሓያሎ ሓይልታት ክህልዎ ስለ ዝኽእል፣ ካብ ኢትዮጵያ ወጺኡ ንኤርትራን ሱዳንን ክልክም ዝኽእል ናብ ሰፊሕ ዞባዊ ኲናት ክምዕብል ተኽእሎ ዘለዎ ኲናት እዩ። በዚ ናይ ትማሊ ጉዳይ እቶም መላፍንቲ ህወሓት ዝኾኑ ሓይልታት ዝኾነ ዝበልዎ ነገር የለን። መራሒ ትግራይ ደብረጽዮን ገብረ ሚካኤል እዚ ናይ ሕጂ ኲናት ኣዲስ ኣበባ ንዘሎ ስርዓት ብልጽግና ንምእላይ ከም ዝኾነ ሓቢሩ ነይሩ። ንሱ ኣብ ዝሃቦ መግለጺ ህወሓት ወይ ተጋሩ ጥራሕ ንበይኖም ናብ ኣዲስ ኣበባ ኣይክግስግሱን እዮም። ካልኦት ኣብ ኣፍ ደገ ኣዲስ ኣበባ ኮይኖም ዝቃለሱ ወገናት ስለ ዘለዉ ምስኦም ሓቢርካ ዝስራሕ ስርሒት ከም ዝኾነ ኣረዲኡ። ሓቢሮም ዝቃለሱ ኣለዉ። እቲ ኩነታት ተቐይሩ እዩ። ሕዚ ነታ ናይ ሕዚ ልኡኽ ብልጽግና ንምውጋድ ሓቢርና ምስራሕ ግልፂ እያ ማለት እዩ። እታ ፃውራ ኣብ ትግራይ ጥራሕ ኣይኮነትን፣ ናይ ኩልና ብደንቢ ተጠንቂቓ ትስራሕ ከም ዘላ ክንፈልጣ ማለት እዩ። ኣብቲ ምርዳእ ዝገበርናሉ ሓቢርና ክንሰርሕ ኢና፣ ሓቢርና ንወፍረሉ ኢና፣ ጀሚርናዮ ድማ ኣለና ኢና። ኣብይ ኣሕመድ ብወገኑ ኣይኮነን ሻዕብያ፣ ሱዳንን ወያነን ካልኦት እውን ተደሪቦም እንተመጹ ኣብ ናይ ኢትዮጵያ ልኡላውነት ዝኾነ ስግኣት የብልናን ክብል ተዛሪቡ ነይሩ። እንኳን ሻዕቢያና ወያኔና ሱዳን ሌላም ቢጨመር በኢትዮጵያ ሉዓላዊነት ቅንጣት ታክል ስጋት የለም። ቅንጣት ታክል። ያን ለመከላከል የሚያስችል ብቃት እየገነባን ያለነው። ጊዜው ሲደርስ እንዳስፈላጊነቱ እንገልጻለን። እኛ ስጋት የለብንም። ሰዎች ባረጀ ባፈጀ ስልት፣ ድሮ በሰራ ስልት አሁን ለመጠቀም መሞከር ጠቃሚ አይደለም። ኣብይ ኣብዚ ናይ ትማሊ ቃለ መሕትቱ እውን ነቲ ብስም ጽምዶ ተፈጢሩ ዘሎ ምቅርራብ ሓይልታት ዘይቅዱስ ልፍንቲ ክብል ሰሚዎ ኣሎ። እቲ ኣብ ዞባ ደቡብ ምብራቕ ትግራይ ኣብ ትሕቲ ዘበት ንብሔራዊ ብርሰት ዝብል ቴማ ክካየድ ዝቐነየ ኮንፈረንስ ሎሚ መዛዘሚ ተገይሩሉ ኣሎ። ኣብ መዛዘሚ እዚ ኮንፈረንስ ፈትለወርቅ ገረዝግሄር ወይ መንጆሪኖ ከምዚ ክትብል ተዛሪባ ኣላ። እቲ ከጥፍአና ዝደሊ ዘሎ ስርዓት፣ ስርዓት ብልጽግና፣ ነቲ ንህዝቢ ትግራይ ከየጥፋእኹን ከይደምሰስኩን ከም ብሔር ኣይዓርፍን ዝብል ዘሎ ስርዓት ብልጽግና ክሳዕ ንበርስ፣ ክሳዕ ንጠፍእ ኣይንጽበይን፣ ኣብ መቓብሩ ኢና ህልውናና ነረጋግጽ። ካሊእ መማረጺ ስኢንና ኢና። ብሰላም፣ ብዝርርብ፣ ብድርድር ኩሉ ነገር ሞኪርና ኣብዩና እዩ። ስለ ዝኾነ ህልውና ህዝቢ ትግራይ ዝረጋገጽ ኣብ መቓብር ጄኖሳይዳዊ ስርዓት ብልጽግና እዩ ዝብል ብግልጺ ምስ ህዝብና ተማይጥና ተረዳዲእና ኣብ ከምዚ ዝመሰለ መድረኻት ሰፋሕቲ ዝኾኑ ርእይቶታትን ሓሳባትን እንዳተዋሃብሉ ተማይጥና ደምዲምና ኢና። ኣብዚ ዘሎ ናይዚ ኮንፈረንስ ተኻፋላይ እውን በብጣቢኡ፣ በብወረድኡ፣ በብቑሸቱ ተመሳሳሊ ዝኾነ ምይይጣት ኣካይዱ እዚ መዛዘሚ ኮንፈረንስ ዝካየደሉ እዩ ዝኸውን ዘሎ ማለት እዩ። እዚ ምስ ህዝብና ዘካየድናዮ ምይይጥ ዘርእየና ነገር እንተሃለወ እቲ ዝተወሰነ ውሳነ ትኽክል ምዃኑ እዩ። እቲ ሓሳብ ዘልዓልናዮ ትኽክል ምዃኑ እዩ። ዘበት ንብሄራዊ ብርሰት ዝብል መላእ ህዝቢ ትግራይ እዩ ኣላዒልዎ፣ ኣብ ውሽጢ ዓዲ ይኹን ኣብ ወፃኢ ዘሎ። ህልውናና ዝረጋገፅ ኣብ መቓብር ስርዓት ብልፅግና እዩ ዝብል ነገር ኩሉ ህዝቢ ተረዳዲኡሉ እዩ። ስለዚ ነዚ ከምዚ ዝመሰለ ሓሳብ ካብ ተረዳዳእናሉን ትኽክል እዩ ኢልና ካብ ወሰናን ንተግባራውነቱ ክንወፍር ኣለና ማለት እዩ። ተሳተፍቲ እውን ንመኸተ ተዳልዮም ከም ዘለዉ ብኸምዚ መልክዕ ርእይቶታቶም ሂቦም። ኣንሕና እዚ ጀኖሳይዳዊ ዝኾነ መንግስቲ ካብቲ ብቐደማይ ዝሓለፈ ጀኖሳይድ ዳግም ከጥፈአኩም እየ፣ ከብርሰኩም እየ ስለ ዝብሎ፣ ህዝቢ ትግራይ እውን ላብ ሓደ ዓሲልና ከም ዞባ ላብ ሓደ ዓሲልና ምዃንና ብኢድና ኣረጋጊፅና ኢና፣ ብቃልና እውን ነረጋግፅ ኣለና። ላብ ሓደ ስለ ልመፃና። እቲ ዝተቐልበሰ ናይ ደቅና ክቕልብስዎ ስርግድዕ ልውለዉ ናይ ደቅና ደም ክቕልበስ ኣብ ትሕቲኦም ክረግፁና ልሓስቡና ኣለዉ። እቶም ተለኣኣኽቲ ተዓደግቲ ኸዚ እውን እንተኾነ ኣብ ሓደ ዓሲልና ክንምኩቶ ኢና ዝብል ሓሳብ እኒአኒ። የቐንየለይ። ንስኻትኩም ጸሪኹም ነጺኹም እንድሕር መሪሕኩም ህዝቢ ካባኻትኩም ኣይወፅእ። ጽሩይ ማይ ክሰቲ ተኾይኑ፣ መሬቱ ክሓርስ ተኾይኑ፣ ኣብ ዓዱ ክነብር ተኾይኑ ንስኻትኩም ተቐኒዕኹም እዩ። ድሕሪ ንስኻትኩም ቀኒዕኹም ዝተወለደ ውላድ፣ ዝተምሃረ ምሁር፣ ዘሎ መንእሰይ፣ ዘሎ ህዝቢ ለኣኻትኩም ዘይሕግዝ የለ። ሓደ ውላድ እኒአና ምግዳል እዩ እኒኦ። ካልኣይ እቶም ክልተ ሰለስተ ኣለውን ዓደ መድሕኑ ኩለና ካ ንሞት ክልተ ሰለስተ ክኸዱ ግቡእነት። ኣብ መወዳእታ ሓንቲ ሓበሬታ ኣላትና፣ ክቡራት ተኸታተልትና። እቲ ብሓልዮት ኤርትራዊ ማሕበር መኽሰብ ኣልቦ ትካል ኣብ ጀርመንን ምትሕብባር ኣባላት ፖለቲካዊ ሓይልታት ኤርትራን ኣብ ከተማ ፍራንክፈርት ዝካየድ ሰፊሕ በዓል ኤርትራ፣ እንሆ እዚ ዓመት እዚ እውን ንማሕበራውን ፖለቲካውን ኩነታት ሃገርና ኤርትራ ዘንጸባርቕ መድረኻዊ መደባት ዝሓዘ ምድላዋት ሰሪዑ ይርከብ። ፈስቲቫል ፖለቲካዊ ሓይልታት ኤርትራ ካብ ዕለት 7 ክሳብ ዕለት 9 ነሓሰ 2026 ኣብ ዘሎ ግዜ ክካየድ እዩ። ስለዚ ኩሉ ብህዝቡን ሃገሩን ዝግደስ ንኽሳተፎ ብኽብሪ ጻውዒትና ነቕርብ። ኣብዚ ኣገዳሲ ተነፋፊቑ ዝጸንሐ ኤርትራዊ ዝራኸበሉ ፈስቲቫል እዚ ብመሪሕነት ፖለቲካዊ ሓይልታት ኤርትራን ዕዱማት ኣጋይሽን ዝቐርብ መግለጺታትን ንተሳተፍቲ ዕድል ዝህብ ሰሚናርን ይዳሎ ምህላው እንዳሓበርና፣ ቆጸራና ኣብ ፈስቲቫል ፍራንክፈርት 2026 ክኸውን ኩሉ ግዱስ ኤርትራዊ ንኽሳተፎ ንጽውዕ። ቦታ ፈስቲቫልን ስሩዕ መደባት በዓልን ንዝምልከት ኣብ ዝቕጽል ሓበሬታ ክነስዕብ ኢና። ኣሰናዳኢት ሽማግለ ፈስቲቫል 2026። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።